ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ብፍላይ ሎሚ ብፍልይ ዝበለ ኣቀራርባ ኢና መጺናኩም ዘሎና። ኣብቲ ትህብዎ ርእይቶ ምናልባት እቲ ክነቕርቦ ዝጸናሕና፣ ገሊኡ ኣብ ገጻት ህይወት ናይ ኣብ ዝተፈላለየ ስድራ ቤታት ዝረአ፣ ከምኡውን ዕላላት ገድሊ ሓሓሊፍና እውን ፍልይ ዝበለ መደባት ከነቕርብ ጸኒሕና ኣሎና። እንተኾነ ግን፣ መራኸቢ ብዙሃን ክበሃል ከሎ ብዙሕ ግዜ ሓባሪ፣ መሃሪ ከምኡውን መዘናግዒ ክኸውን ስለ ዘለዎ፣ ካብ ናታትኩም ርእይቶ ተበጊስና ሎሚ ኣዛናዪ ዝኾነ ትሕዝቶ ከነቕርብ ተዳሊና ኣሎና። ምናልባት እዚ ምሳይ ትርእይዎ ዘለኹም ጋዜጠኛ ሃይለ ደብረጽዮን እዩ። ቅድሚ ገለ ሳምንቲ ኣቢሉ ምስኡ ሰፊሕ ዕላል ኣካይድና ነይርና። ምናልባት እዚ ዘካየድናዮ ዕላል ንመእተዊ ንክኸውን ክትላለይዎ ኣቐዲምኩም ብምሕሳብ ኢና ሽዑ እቲ ሌላ ጌርና። እስከ ብወገንካ ከመይ ረኺብካዮ እቲ ርእይቶታት? ካብ ትጽቢተይ ወጻኢ እዩ እቲ ዝመጸኒ ኮመንትስ ወይ እቲ ምትብባዕ። ብዙሓት ኣተባቢዖምኒ፣ ብዙሓት ሓበሬታ እውን ሂቦምኒ ኣለዉ። ናይ ብሓቂ ኣብቲ ስራሕ ንክቕጽሎ እውን ድፍኢት ኮይኖምኒ ኣለዉ። ስለዚ ኮንግራ ናብዚ ምምጸኢ ከኣ ንዓኹም ክብሎም ይፈቱ። ጽቡቕ። ሓደ ካብቲ ኣብኡ ኮመንት ዝጸሓፈልካ፣ እዛ ዘንኪስ ናይታ ላፕቶፕ ሒዝካያ ዝነበርካ፣ ኣጽርይወን ኢልና ነይሩ። እወ፣ ዝብል ርእይቶ ኣቕሪቡ ነይሩ። እስከ። ኣብ ገዛ ከይደሳ ልክዕ እታ ጉዳዮም ክንገብራ ስለ ዘለና፣ ልክዕ። ምስ በዓልቲ ቤተይ ኮይንና ኣጽሪናያ። ከምዚ ንሪኣ ዘለና ማለት እዩ። እሱ እውን፣ እወ፣ እሱ ሓዳስ መሲላ ኣላ። ሓዳስ መሲላ ኣላ። ወደይ በኣ ስለ ሓደ ሓደ ግዜ ጸብሒ ሒዙ መጸኒ ገለ ገይሩ ብል ብለ፣ እቲ ወዲ 3 ዓመት፣ እሱ እዩ ዝያዳ ኣብ ከምኡ ኣብጺሕዋ ነይሩ። ስለዚ ንጽባቐኣ ኮይኑ ማለት እዩ። ንጽባቐኣ ኮይኑ ተወልዊላ ኣላ። ጽቡቕ። ሓዳስ እያ ትመስል ዘላ ከምዚ ንሪኣ ዘለና። ሓዲሳ ኣላ። ካልኣይቲ እውን ምስኣ ዝሃቡና ኮመንት ነይራ። ኣብ ወይ ኣዴና ወይዘሮ ግደይ ተዛሪበናሉ ዘይፈልጣ ምስጢር ዝብል፣ ኣብኡ ብዙሕ ኮመንትስ መጺእና። ናይ ብሓቂ ነዘን ክብርቲ ኣዴና ዘመጉስ እዩ። እቲ ምስጢር ምዕቃበን፣ ክቡር በዓል ቤተን እውን ይፈልጥዎ ኣይነበሩን። ክሳዕ ክንድዚ እቲ ምስጢር ምሓዘን ምናልባት ብፍሉይነት ርኢና ኢና ኣቕሪብናዮ። በዚ ኣጋጣሚ ንኹልኹም ኣመስጊነን ኣለዋ። ኣደይ ግደይ እቲ ኮመንት ስኢልና ኣንቢብናለን ኢና። ኣመስጊነንን መሪቐንን ኣለዋ። በዚ ኣጋጣሚ እዚ መልእኽትና ነመሓላልፍ ኣሎና። ኣብኣ ግን ኣብቲ ኮመንት ዝቐረበት ነይራ ሃይለ፣ ባንዴራ ክትምዕርገልና ኢልና ኢና ኣምጺእናያ። ኣብኡ ግን ምስቲ ተብተብ ዝነበረ ሰኣልቲ ኣብቲ ናይ ስእሊ ጥራይ፣ ንሕና ኸኣ ኣብቲ ገዛ ምስ ኣተና፣ ምናልባት እቲ ገዛ እውን ክሕድሰካ ስለ ዝኽእል፣ ብዙሕ ኣተኩሮ ኣይገበርናላን። ግን እታ ባንዴራ ከምዚ ንሪኣ ዘለና ሕጂ እውን ተገምጢላ እያ ነይራ። ስለዚ ከነስተውዕል ከም ዘሎና፣ ዝኾነ ይኹን እቲ ብሮድካስት እትገብሮ፣ እቲ ትዝርግሖ፣ ኣስተውዒልካ፣ ርኢኻ፣ መሚኻ፣ ጥንቃቐ ከም ዘድሊ እዩ ሓቢሮምና ዘለዉ። በዚ ኣጋጣሚ ክብረት ይሃበልና እናበልና፣ እሞ ሎሚ ኣሃዱ ንብለሉ ጉዳይ ቅድሚ ምስጋርና፣ ድሕሪ እዘን ሒደት ካልኢት ክንምለሰኩም ኢና። እሞ ተመሊስና ኣሎና፣ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ከምቲ ብተደጋጋሚ ንጠቕሶ ዘሎና፣ እዚ ፍልይ ዝበለ መደብ፣ ከም ተወሳኺ ናይቲ ከነካይዶ ዝጸናሕና ኣብ ዝተፈላለየ ጉዳያት ዘተኩር መደብ እዩ። እዚ መደብ እዚ ምናልባት ብወገንና ወግዒ EMN ኢልናዮ ኣሎና። ኣብ ሰሙን ሓንሳእ ድዩ ክቐርብ፣ ክልተ ግዜ ድዩ ክቐርብ፣ ሰለስተ ግዜ ድዩ፣ ናታትኩም ርእይቶ ወሳኒ ስለ ዝኾነ ክንጽበ ኢና። ኣርእስቲ ናይዛ መደብ እዚኣ እምበኣር ወግዒ EMN እያ ትብል። ኣብዚ ዝተፈላለየ ጉዳይ ኢና ከነልዕል፣ ማሕበራዊ ጉዳያትን ታሪኻዊ ፍጻሜታትን ንኽልቲኡ ዘጣምር ትሕዝቶታት ክምስጥ ይኽእል እዩ ብንብሎ ኣገባብ ከነቕርበልኩም ክንፍትን ኢና። ኣይተስተዋሕድዎ። ጽቡቕ። እሞ ሎሚ ከም መኽፈቲ ኢልና መሪጽናዮ ናብ ዘሎና ኣርእስቲ ክንሰግር ሃይለ። ኦኬ፣ ናይ ሎሚ ኣርእስቲ ዮናስ መበገሲ ጌርካ ኣለኻ? እወ። ንሳ እንታይ ኢና? ትመርሓና። ጽቡቕ። ሎሚ እምበኣር ምናልባት ኣብ ደገን ኣብ ውሽጥን ዘለዉ ተኸታተልትና ብብዝሒ እውን ስለ ዝከታተልዎ፣ ከም ኣገዳሲ ጉዳይ ኢልና መሪጽናዮ ዘሎና፣ ምስቲ ኩነታት ንስኻትኩም ኣብ ደገ ዘለኹም እውን ዝምልከት ስለ ዝኾነ ጉዳዩ፣ ኣብ ደገ ዘለዉ ኤርትራውያን ንህዝቦም፣ ንሃገሮም እዚ ዘይበሃል ደገፋትን ተገዳስነትን ከም ዘርእዩ ፍሉጥ እዩ። ሓደ ካብኡ ምናልባት ብጽብብ ዝበለ ክንጠቕሶ ንኽእል፣ ናፍቖት እውን ስለ ዘሎ፣ ብፍላይ ቅድሚ እዚ ናይ ኮቪድ ምምጽኡ፣ መንእሰያት ይኹኑ ካልኦት ወለዶም ናብ ንደገ ንኽርእይዎም ዕድመ ገብሩሎም እዮም። ወላዲ ክቡር ስለ ዝኾነ ርእዮሞም ንኽምለሱ ዕድመ ገብሩሎም እዮም። ብኣካል ናብዚ እናመጹ፣ ብፍላይ ኣብቲ ናይ ዕረፍቲ እዋን፣ ኣብ ናይ ክረምቲ ዝመጹ ኣለዉ፣ ስድሮም ርእዮም ዝምለሱ፣ ምናልባት ብስራሕ ዘይጥዕሞም ወይ ድማ ተዛዊሮም ንኽምለሱ፣ ወለዶም ከኣ ምረቓ ምእንቲ ክረኽቡ ክዛወሩ፣ ክናፈሱ፣ ቅድሚ ሕጂ እውን ርእዮሞ ዘይፈልጡ ከኣ ንኽርእዩ ኢሎም ከኣ ዕድመ ገብሩሎም እዮም። ምስዚ ብምትእስሳር ግን ገለ ክእረም ዘለዎ ጉዳያት ነስተውዕል ኢና። ብመሰረቱ ወላዲ ክቡር እዩ። ሰብ ኮይኑ ዘይጋገ የለን። ዕድመ ዝድርቶ ኣይኮነን ምግጋይ። ወላዲ ክጋገ ይኽእል፣ ውሉድ እውን ክጋገ ይኽእል እዩ። ግን ይቕረ እናተባሃልካ ነቲ ጌጋ እናኣረምካ እዩ ዝንበር ኣብ ዓለም። ብመሰረቱ ሓንቲ ስድራ ቤት ብምዉቕ ፍቕሪ ሰብኣይን ሰበይትን እያ ትህነጽ። በዚ ተኾስኪሶም ዝዓብዩ ቆልዑ ኸኣ ልክዕ በታ መገዲ ናይ ወለዶም ዘርእይዎም እዮም ዝኽተሉ ማለት እዩ። ዕግርግር ዘለዎ ስምምዕ ዘይብሉ ስድራ እንተ ደኣ ኮይኑ ኸኣ ብቲ ውጽኢቱ እውን እንታይ ክኸውን ከም ዝኽእል ፍሉጥ እዩ ማለት እዩ። ስለዚ ኣብ ደገ ከይዶም ዝተርፉ ብፍላይ ኣዴታት፣ እዚ ሓደ ካብቲ ስክፍታ ዝፈጥር፣ ብዙሕ ግዜ ዝዝረበሉ፣ ብድራማ ከይተረፈ እውን ዝተሰርሓሉ ጉዳይ እዩ። ምናልባት መሃሪ ክኸውን ይኽእል እዩ ተባሂሉ ብዙሕ ግዜ እውን ዝለዓል እኳ እንተኾነ፣ ሓሓሊፉ ጥራይ ዘይኮነ ብብዝሒ እውን ንዕዘቦ ዘለና ጉዳይ ኣሎ። ኣብ ደገ ዘለዉ ኣሕዋትና ነዴታቶም ጥራይ ፈልዮም ከምዚ ኣድልዎ ዓይነት ዝመስል ንዕዘብ። ኣደ ጥራይ ትራኸብ ምስኦም። ኣቦ ጓና ይኸውን። ገንዘብ ዝስደድ ኣደ ጥራይ ትቕበሎ። እንታይ ይግበር ኣሎ፣ መን ደዊሉ፣ እንታይ ይበሃል ኣሎ፣ ብዙሓት ወለዲ ዘይፈልጡ ኣለዉ። እዚ ግን ኣብ ኩሉ ማለት ኣይኮነን። ማዕረ ሪኦም ኣቦን ኣደን ብሓንሳእ ከም የማናይን ጸጋማይን ዓይኒ ሪኦም ናብርኦም ከም ዝቕጽሉ ዝገብሩ ምሩቓት ውሉዳት እውን ብዙሓት ኣለዉ። ኣብ ገለ ግን ሰኣን ምስትውዓል እውን ክኸውን ይኽእል እዩ። ገለ ኣዴታት ኣብቲ ሓዳር ጽቡቕ ኣይጸንሓን እሞ፣ እዚ ዕድል እዚ ምስ ረኸባ፣ ከምዚ ናይ ሕነ ዓይነት ምፍዳይ ዝመስል ተርእዮታት ከጋጥም ከኣ ትርኢ ኢኻ። እወ፣ እዚ ምጽካዮ ዘለኻ ኣርእስቲ ናይ ብሓቂ ዝያዳ ኣስፊሕካ ክዝረበሉ ዘለዎ እዩ። እወ። እንታይ እዩ? እቶም ውሉዳት ኣብ ደገ ዝርከቡ ንስድርኦም ሓደ ፈላሊኻ ምውሳድ ኣሎ። ኣዲኦም ወይ ኣቦኦም ይወስዱ እሞ፣ ኣብቲ ኣብ ገዛ ዝተርፍ ሰብ ገለ ጽልዋ ኣለዎ ማለት እዩ። እቲ ስድራ ኣብ ዓዲ ተሪፉ ዘሎ። ካልኣይ ምስ ከዱ፣ ክልቲኦም ወሲዶሞም ምስ ከዱ፣ እቲ ሓደ ይምለስ፣ እቲ ሓደ ይተርፍ። እወ። ሕጂ እቲ ጽልዋ ኣብ ደገ ኣብ ስድራ ዝመጽእ ብፍላይ ናብ ኣቦታት፣ ኣቦታት ይኸብድ። ይኸብድ። እወ። እንታይ እቲ ዘኽብዶ ድማ፣ ኣደ ገባሪት ኩሉ እያ። ክንዲ ሰብኣይን ሰበይትን ኮይና እውን ተናብር እያ። ተናብር እያ። እወ። ሰብኣይ ናብ ገዝኡ ምስ ተመልሰ፣ ኩላ ካብ ሰበይቲ እዩ ዝደልያ። እታ ሰበይቲ እንድሕር ኣብ ደገ ኮፍ ኢላ፣ ናይ ብሓቂ እዩ ሞራሉ ዝስበር። ዳሕራይ ክነግረካ እየ፣ እቶም ምልክታት ናይ ሞራሉ ዝተሰብረ ሰብኣይ፣ እወ። ሰበይቱ ዝገደፈቶ፣ ገለ ምልክታት ኣለዉ። ሕጂ እዚታት ኣብ ደገ ምስ ከዳ ኮፍ ይብላ እሞ፣ እሶም ኣላይ ይስእኑ፣ ንዝተፈላለየ ማሕበራዊ ጸገማት ይቃልዑ። ብዘይካዚ ቴሌፎን ብምድዋል እውን ኣደ ጥራይ ረኺቦም ነቦይ ሰላም በልዮ፣ ኣደ ወይ ኣቦ ረኺቦም ነዲኦም ሰላም በልዮ፣ ከምኡታት እውን ዝረአ ኣሎ። እወ። እዚ ሕጂ ኣብቲ ስድራ ኣሸጋሪ ጠባያት ስለ ዘምጽእ ዝያዳ ክነቕሐሉ፣ እንታይ እዩ ከም ብዝሒ ኩላህና ዲና ከይብሉና ምእንቲ ዋላ ሓደ ክልተ እንተገይሮሞ፣ እወ። እቲ ምስሊ ቀልጢፉ ስለ ዝረአ ኢና ንዛረበሉ ዘለና ደኣ እምበር፣ እወ። ብዙሓት ኣይኮነን ዶ ንስድርኦም ንኻልእ እውን ኣካዊኖም ዝኸዱ ኤርትራውያን ስለ ዝኾኑ ብደገ ዘለዉ፣ ብርግጽ፣ እወ። ንዕኦም ንምህሳይ ወይ ንዕኦም ከምዚ ጌርኩም ንምባል ኣይኮነን። ንእሽተይ ግን፣ ዋላ ኣብ መስትያት ሓንቲ ድሮፕ እያ ትረአ። እወ፣ ካብቲ ዝሰፍሐን ዝገፍሐን። እወ፣ እታ ኣብዚ ሕጂ ምናልባት ከም ትጠቕሶ ዘለኻ ገለ ሰረት ክህልዎ ክእል እዩ ወይ መበገሲ ክህልዎ ክእል እዩ። ልክዕ፣ ክህልዎ። ኩልና ምስ ኣዴታትና እዩ ዘለና ርክብ። እወ። ተምሃራይ ተማሂሩ ጸኒሑ ናብ ኣዲኡ እዩ ዝሽጎጥ። እወ። ሰብኣይ ምናልባት ብስራሕን ገለን ኣብ ገዛ እውን ብዙሕ ከይረኽቦ ክእል። እወ። እታ ኣብ ገዛ ትጸንሕ ወላዲት እያ። እወ። ፍሉይ ቅርርብ ኣለካ ምስ ኣዴኻ፣ እዚ ዘካትዕ ኣይኮነን። እወ። እንተኾነ ግን፣ እንተ ደኣ ጌሽካ ኮይንካ ግን፣ ምስ ዓበኻ፣ ክንዲ ሰብ ምስ ኣኸልካ ግን፣ ማዕረ እዮም ክኾኑ ዘለዎም ማዕረ፣ ክልቲኦም። እወ። እቲ ሰብኣይ መውጽኢ ብምኽንያት እዩ። ሕጂ ከምዚ ንብሎ ዘሎና፣ እቲ ካብቲ ዘጋጥም ንሰምዖ ሓንቲ ክጠቕሰልካ። ጽቡቕ። ክልቲኦም ወለዲ ኣብ ደገ ተጸዊዖም ከይዶም። ክርእዩ፣ ክበጽሑ፣ ክናፈሱ ተባሂሎም እዮም። እወ። ሰበይቲ ምምጻእ ኣብያ፣ ኣብየን። ሰብኣይ መጺኦም ናብዚ። ተጸበ ኮይኑ፣ እቲ ወረቐት እውን ሒዘን መንበሪ መስለኒ። ኩሎም ደቀን፣ ትሽዓተ ደቀን ኣብ ደገ እዮም ዘለዉ። ኪዲ፣ ዘይትኸዲ፣ ኣቕቢጸንኦም እየን። ሓንሳእ ተቐልቂለን መጺአን፣ ተመሊሰን ከኣ። ሕጂ ኣብዚ ላዕልን ታሕትን ኮይኑ፣ ብዙሕ ለመና እውን ተገይሩ፣ ሕጂ ኸ ናበይ ክትምለሲ? ኖ፣ ኖ፣ ክምለስ እየ። መቸም ብዝኾነ ኣይተሰማምዑን። ኣረብሪበንኦም ንደቀን። ኩሎም ኣብ ዓዲ እንግሊዝ ዘሎ በሎ፣ ኣብ ኤሮጳ፣ ኣብ ኩሉ ክፍላት ዓለም እዮም ፋሕ ኢሎም ዘለዉ እቶም ደቀን። ኣብየንኦም። ኣብ መወዳእታ ነጊሮመን እሞ፣ ሳዕቤን ክህልዎ እዩ። እቶም ሰብኣይ ገዛ ናቶም እዩ። ዝሰኣኑ የብሎምን። ብረሃጾም ዘጥረይዎ ንብረት እዩ ዘሎ ኣብቲ ገዛ። እሞ ጽባሕ ንግሆ ከይተጣዕስና። እወ። ኪዲ ንብለኪ ኣለና ኢሎም ቀጻሊ ድውሉለን ኣቕቢጸን እየን። ሰብኣይ ብሓንቲ ሰራሕተኛ እዮም ዝመሓደሩ። መግቦም ትገብረሎም፣ ምስሖም፣ ድራሮም ኩሉ ኮታ ጌራትሎም እያ ትኸይድ። ብዝኾነ ግን ውዒሉ ሓዲሩ እዚ እንታይ ሳዕቤን ከምጽእ ከም ዝኽእል እቶም ውሉዳት ኣይሰሓትዎን። ገሚቶሞ ጸኒሖም። ገሚቶሞ ጸኒሖም። ብዝኾነ ንዕኦም ሓቲቶሞም፣ መቸም ሓደ ዘዕለሎም እዩ ዘዕልለና ዘሎ። ስምዑ እንዶ ኣቦይ እከለ ኣይግበሮ፣ ንስኹም ኣቐዲምኩም እንተሓሊፍኩምሲ ኣይግበረልኩም፣ ንሰንስ እንታይ ምበላ ኮይኑ ይስምዓኩም ኢሎመን። ዋ ብፍልይቲ ነፋሪት ጌራ ኣሚነይ መዓረይ ኢላ ጨርቃ ኣሲራ ኣብዚ ምተጸለለት ምዓበደት ኢሎሞ። ንስኹም ከ ደሓን ትሞት ኣይግበሮ እሞ፣ እወ። ንስኹም ከ ንሰን ቅድሜኹም እንተሓለፋ ኢሎሞም። እወ። ኣነ እታ ነጸላ ምገበርኩዋ ኢሎም። እቲ ኩሉ ሰብ ዝሪኣ ኣብዚኣ ክገብራ። እወ። ኣብዚ ግን ዝተዋሃለለ ንብዓት የለን ኢሎም። ደሪቑ ማለቶም እዩ። ደሪቑ። እወ። የለን። ብምንታይ ክነብዕ ኢሎም። እዛ ሰብ እዚኣስ ገዲፋትን ጠንጢናትን ዝኸደት እያ። ስለዚ ኣነ ንሰብ ክርእየለይ ምናልባት እታ ነጸላ ምገበርኩዋ መፍለይ ክኸውን ካብቶም ሓዘንተኛታት ንሳ ምገበርኩዋ ኢሎም ተዛሪቦም። ስለዚ እሱ ጥራይ ኣይኮነን። ቀንዮም ደዊሎምሉ ንሓደ መቕሩቦም ካብዞም ምስኦም ዝቐርብ እዩ። እወ። በል ሎሚ ምሳሕ ሰንበት ምሳና ኢኻ ኢሎሞ። ኣቦ እከለ እወ እንታይ ደኣ ተረኺቡ? ናይ ምንታይ ኣጋጣሚ ኢልዎም። እወ። ጥምቀት ናይ ውላድ ኣለኒ ኢሎሞ። ድሮ እዞም ሰብኣይ እዚኦም ወሊዶም ማለት እዩ። Oh my God. ካብታ ተልዕሎም፣ ትቕልቦም፣ ተናብሮም፣ ተንጽፈሎም፣ ትምግቦም ሰበይቲ ኦረዲ ወሊዶም። ሕጂ ናይዚ ሳዕቤን ርአ። እወ፣ እወ። ጽባሕ ንግሆ እንታይ ብወሰን ተወልደሲ እንታይ ሳዕቤን ከምጻሎም ይኽእል እዩ ነዞም ገዛ? ካልእ ማሕበራዊ ሕቶታት እውን ከስዕብ እዩ ጽባሕ ንግሆ ማለት እዩ። እወ። ስለዚ እዚ ሳዕቤናት እዚ እውን ዘኸትል ምዃኑ ገለ ካብኡ ኢና ንጠቅስ ዘለና። ጽቡቕ። እዚ ዝበልካዮ መቸም ሓቆም እዮም። ነጸላ ጥራይ ምገበርኩ ክብሉ። ምኽንያቱ ብኣካል ተፈልያቶም እያ። እቲ ክትገብረሎም ዝግባእ ኣይገበረትሎም። ብህይወት ከለዉ። እወ። ያ። ሕጂ ምእላያስ እንታይ ክስምዖም ይኽእል? ምኽንያቱ እቲ ብኩራት ኣቐዲማ እያ በኺራ። እወ። ስለዚ ከንብዖም ዝኽእል ነገር የለን ማለት እዩ። ልክዕ። ገለ ካብቶም ዓንተወይ መበገሲ ዝበልናዮም እንታይ እዮም? ብደረጃ ሰብኡት እውን ክሕሰበሎም ዘለዎም ጉዳያት ኣለዉ። ንኣብነት ሰብኣይ ሓያል ተረርቲ ጨካናት ሰብኡት እውን ኣለዉ፣ ንድሕሪት ደይንብሎም ማለት እዩ። ብርግጽ። እዚ ነተን ኣዴታት የጨክነን። የጨክነን። ኣቐዲሙ ክህሰያ፣ ክጭቆና ይጸንሓ እሞ፣ እንከላይ ንደቆም ሽቁጥቁጥ ከእትውሎም ይጸንሑ። 60ታት 70ታት ምስ በጽሐ፣ እቲ ክገብሮ ዝጸንሐ ዕዳ ይኽፈሎ ኣሎ ማለት እዩ። ይኽፈሎ። ዋላ እኳ ነቲ ንምፍዳይ፣ ሕነ ንምፍዳይ ዋላ እኳ ተዘይበልናዮ፣ እወ። ዳሕራይ ግን እቲ ጭቆና ስለ ዝእለ፣ እሶም ከኣ መሰላቶምን ድሌታቶምን ከተግብሩ ይጅምሩ። ሕጂ ብኸምዚ ምኽንያት እናዓበዩ ምስ ከዱ፣ ወረ ኣሎ ኣይኮነን ተፈላሊኻስ ብሓንሳብ ኮፍ ኢልካ እውን ኣሎ። ኣቦኹም ተሲኡ ዶ እብሎም፣ እወ እብሎም ተንቆል በሉ እንኩም ቡን ኣብፅሑሉ። ኣብ ጥቕኡ ፍቕርስ ኣይጸንሐን። የለን። ኣብ ጥቕኡ ኮይና ቡን ከይትቆልሲ ኣብፅሑሉ፣ ናብቲ ዘለዎ ገዛ፣ ኣብቲ ሓደ ገዛ እንተ ደኣ ደቂሱ ልዩ ኣብፅሑሉ ዝበሃል እውን ኣሎ። ስለዚ ሕጂ ኣቐዲሙ እቲ ወላዲ ንሰበይቱን ንደቁን ልክዕ ብፍቕሪ ከም ዝጥምትዎ ገይሩ ክሕብሕቦም ኣለዎ። እዚ እንድሕር ጎዲሉ ጸኒሑ ኣብ መወዳእታ እንታይ እዩ ዝመጽእ? ምምናው ኣሎ፣ ሕነ ምፍዳይ ኣሎ። ሕነ ምፍዳይ ኣሎ። እዚ ግን ነቲ ክመጽእ ዝኽእል ኢና ደኣ ንዛረብ ዘለና እምበር፣ ሕነ ምፍዳይ ክህሉ የብሉን። ክህሉ የብሉን። ይቕረ እናተባሃሃልካ ኢኻ ትኸይድ። ልቢ እናዕበኻ ኢኻ ትኸይድ። ስለዚ ከምዚ ይገብረኒ ነይሩ እንድዩ ኢለን ኣዴታት ሕነ ክፈድያ የብለንን። ቀዳማይ ብእምነት ክትሪኦ ከለኻ ሓጢኣት እዩ፣ ብሕጊ ክትሪኦ ከለኻ እውን ቅቡል ኣይኮነን፣ ብስነ ምግባር እውን ከምኡ ማለት እዩ። ካልእ ኣሎ ሕጂ ዘጋጥም እውን ኣብ ሓደ ቦታ እዩ። ሓደ ቦታ እዩ፣ ደቆም ደገ ኣለዉ፣ ይሰድሎም፣ ከምዚ ንብሎ ዘለና ምስ ኣዲኦም ይርክቦም። ሓደ መዓልቲ ሰብኣይ ደገ ምስ ወፀ፣ ደገ ወፂኡ ከም ቀደሙ ክናፈስ ኢሉ ምስ ወፀ፣ ድሕሪ ሰዓት 1 ገለ ገፁ ኣቢሉ ተራእዮ እቲ ገዛ፣ ሳሎን ብምሉእ ተቐይሩ ጸኒሕዎ። ሃንደበት። ብምሉእ እቲ ሳሎን። ተጋግየ ድየ ኣበይ ኣትየ ስጋዕ ዝብል። ምኽንያቱ ነገረቶ እንታ ሰበይቲ፣ እዚ ኩሉ ክትገብር ከላ ዝተጋነነ ክመስል ይኽእል እዩ። እዚ ኣጋጢሙ ግን እዩ፣ ዘጋጠመ እዩ። ምስ ኣተወት ሰብኣይ ኣብ ካልእ ገዛ ዝኣተወ መሲልዎ። ኣይተሓጎሰን። እቲ ሃብቲ ወይ እቲ ንብረት እቲ ሳሎን ኣይኮነን ዘየሐጎሶ፣ እቲ ግብሪ ናይቲ ገዛ እዩ ዘየሐጎሶ። ዘየሐጎሶ፣ እወ። ሕጂ እንታይ ደኣ እዩ ኢልዎም ነቶም ደቁ፣ እዚ ማማ እየ ገዚኣቶ። ዋዕ፣ እወ። እሞ ኢሉ ንሱ ሕጂ ይቃወም ኣይኮነን ዘሎ፣ እቲ ንብረት ተገዚኡ ዘሎ ነቲ ዝነበረ ወጋጊናቶ እያ። ገሊኡ እንዳ ኩሽነ እትያቶ፣ ገሊኡ ብቲ ናይ መደቀሲ እትያ። ርእሱ ኣድኒኑ ክራገም ምስ ረእይዎ ናብ ኣዲኦም ከይዶም። እንታይ እዩ ዝብል ዘሎ ኢላቶ። ባባስ ኣይተሓጎሰን። ጽቡቕ መኣስ ሕጉሶ ኮይኑ ኢላ። ጽቡቕ ኣይኮነን ዘይሕጉሶ ዘሎ ንዕኡ። እሂን ምሂን ኣይተባሃሃለን። ምስኣ ኣይመኸረን፣ ኣማኻሪ ኣይገበረትን እታ ሰበይቲ። ስለዚ ጓና ኮይኑ ኣሎ ማለት እዩ። ናይ ክልቲኦም እኳ እዩ። ናይ ክልቲኦም ናይ ደቆም እንተኮይኑስ ናይ ክልቲኦም ናይ ክልቲኦም እዩ። ስለዚ እዚ እውን የጋጥም እዩ። ከም ምግናን ይመስል፣ ካብኡ ንላዕሊ እውን ከጋጥም ዘይክእለሉ ይኮነን። ብኣካል ዘጋጠሞ ሰብኣይ ዘዕለለኒ ከ ኣሎ። ኣብ መገዲ ረኺቡኒ፣ ምናልባት ኩነታቱ ኣይተበራሃንን፣ ደሓን ዲኻ ኢለዮ። ኖ፣ ጥዕና ዝስእን ዘለኹ ብኻልእ ኣይኮንኩን፣ ብበዓልቲ ቤቴ እዩ። ምሁር ሰብ እዩ፣ ናይ ብሓቂ ዝተምሃረ እዩ። ኮስኪሱ ደቁ ዘዕበየ፣ ኣብ ገዝኡ ኢኻ ትቕመጥ እሳ። እሞ ከኢለዮ፣ በቃ ሰበይተይ ክኣቱ ክወፅእ ሳቕያትኒ ኢሉ። ወርሒ ተጸቢያ ደሞዘይ ትጽበ ዝነበረት፣ ደሞዝ ሒዘ ክባ ከለኹ፣ ሃይ፣ እዚስ ከኣ በዚ ከኣ ኣስቤዛ ተገይሩለይ። ኪት፣ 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 ንሻኻ ትብለኒ። ክሳዕ ክንድዚ ዝገብራ ኩለን ኣዴታት ኣይኮናን። ከምዚ ዝገብራ ኣዴታት እውን ምስቲ ክብርታት ናይቲ ሕብረተሰብና ዝኸይድ ኣይኮነን። ኣይኮነን። ኣዴታትና ንፈልጥ ኢና፣ ኣስናነን ዋላ ብምሉእ ረጊፉ ከሎ እናሃረምዎን ከምኡ ይኹን ማለት ኣይኮነን። ሕጂ ግን ቃል ኪዳን እዩ ተባሂሉ እዩ ዝኽየድ። ሰቲረንኦ። እወ፣ ወላ ጓለን እውን እንተ ደኣ ኮርያ መጺኣ ምስ በዓል ቤታ፣ ኪዲ፣ ከምኡ ኢልና ኢና ሓሊፍናዮ እናበልካ ጽኑዕ ቃል ኪዳን እዩ ሓሊፉ። ስለዚ እዚ ነዚ ዘሎ ኩነታት ዝብርዝ ከይከውን፣ ብፍላይ እዞም ኣብ ደገ ዘለኹም ኣሕዋትና ነዚ ኣስተብህሎ ክትገብሩሉ ንእግረ መንገድና ነዘኻኽር። ጽቡቕ፣ ገለ ዮናስ፣ ምልክታት ናይዞም ኣብ ሓዳሮም ቦታ ዝሰኣኑ ሰብኡት ወይ ድማ ኣንስቶም ገዲፈንኦም ኣብ ደገ ኮፍ ዝበላ ኣንስቲ፣ ሰብኡት ገለ ምልክታት ኣለዎ። እንታይ ምልክታት እዮም ዘርእዩ እዞም ሰብኡት እዚኦም? ሓደ ኣብ ከተማ ኣብ ዝርከብ ዝያዳ ኮፍ ኢሎም ክሳብ ምሸት ክሳብ ዝዓርበሎም፣ ኣብ ፍሉይ ቦታታት ኮፍ ኢሎም እዮም ስዩ። ክሳብ ዝዓርበሎም ኣብ ገዛ መዛነዪ ስለ ዘይብሎም፣ ትኽ ኢሎም እትው ኢሎም ንድቃስ መታን ክትኮነሎም ኣብ ደገ እዮም ዘምስዩ። ካልኣይቲ ማሕበራዊ ውራያት ብዝያዳ እዮም ዝሳተፉ። እንታይ እዩ እቲ ምኽንያት? ኣብኡ እዮም ዝረኽብዎ፣ ቡን ይኹን እቲ ዝደለይዎ ኣብኡ ስለ ዝረኽብዎ ቀጻሊ ናብኡ እዮም ዝጓዓዙ። ቅድሚ ሰብ ይኣትዉ፣ ድሕሪ ሰብ ይወፁ ካብዚ። ሳዕቤን እዩ እዚ ኸዓ። ሳልሳይ፣ ቢያቲ ናይ መኣዲ ከልዕሉ ከለዉ ልዕሊ ዓቕሞም እዮም ዘውርዱ። ገዲፎሞ ኣይበልዕዎን እዮም። እቲ ህርፋን ግን ልዕሊ ዓቕሞም ይኸውን። ይኸውን። ብያቲ ምልእ ኣቢሎም ይቕበሉ፣ ግን ኣይውድእዎን። እቲ ህርፋን ወይ ድማ እቲ እንታይ ሽሙ እዩ ጥራይ ዘለዎም ማለት እዩ። ሳልሳይ፣ ተስፋ ዝቆረፁ ስለ ዝኾኑ ዝበዝሐ ግዜ ደፊሮም ኣብ ናይ ሽምግልና፣ ኣብ ናይ ዝተፈላለዩ ንጥፈታት ኣይሳተፉን እዮም። ካልእ ተወሳኺ እንታይ ኣለዎም? ምስ ደቆም ብዙሕ ርክብ ስለ ዘይብሎም፣ ኣብ ደገ ምስ ካልኦት ናይ ምዕላል ባህሪ ኣለዎም ዝያዳ። ኣብቲ ገዛ ኣይረኽብዎን እዮም ኣይረኽብዎን እዮም። ሕጂ ኣብ ደገ ከይዶም ንኣሽቱ ቆልዑ ክረኽቡ ከለዉ ድዮም፣ መንእሰያት ክረኽቡ ከለዉ ድዮም፣ ዝያዳ ኢንጆይ ክኾኑ ኢሎም የዕልሉ እዮም። ስለዚ እቲ ምፍልላይ ካብኡ ይጅምር። ካብዚ ይጅምር። ሕጂ ገለ ምልክታት ናይቶም ኣብ ገዝኦም ከምዚኦም ዝኣመሰሉ ንጥፈታት ዘርኢ ሰብኣይ እንተ ደኣ ሃልዩ ኣብ ከባቢኻ፣ ገለ ምልክት፣ ኣፈናዊ ምልክት ክኸውን ይኽእል እዩ፣ ኣብ ገዝኡ ገለ ጸገም ከም ዘለዎ ማለት እዩ። ብርግጽ። ብዓብዩ እውን እዚ ናይ ቃል ኪዳን ምፍታሕ እውን ኣሎ። እወ፣ እወ። እዚ ክንጠቕሶ ምውላድ ብሓንሳብ እናነበርካ እዩ። እወ፣ ምውላድ እውን ዝበልካዮ፣ ካብ ሰራሕተኛ ምውላድ ወይ ካብ ካልእ ተወሺምካ ምውላድ። ልክዕ፣ እዚ እውን ካብ ቃል ኪዳን ወጻኢ ነቲ ቃል ኪዳን ከፍርስ ዝኽእል ዓብዪ ምኽንያት እዩ እዚ ባዕሉ። ልክዕ፣ ልክዕ። ስለዚ ቃል ኪዳን ዘየፍረሱ እውን፣ ዘፍረሱ እውን ኣለዉ፣ ንፈልጦም። መንስ ከም በልካዮ ዮናስ፣ ኣብዚኣ ዝሙት ብሕጊ ክልኩል፣ ብሓጢኣት እውን ነውሪ እንድዩ። ብሕጊ ኣምላኽ ክልኩል፣ ብሕጊ ምድሪ እውን ክልኩል እዩ። ሰበይቱ ገዲፋቶ ዝኸደት ዘወር ኢሉ እንተወሊዱ፣ እቲ ጌጋ ናይ መን እዩ ምበልካዮ? እወ፣ እሞ እቲ ጠንቂ እኮ እዩ። እቲ ጠንቂ እዩ። ሰብኣይ ሰበይቱ እንተ ደኣ ዘይሃልያ ተገዲድካ ዝእቶ ሓጢኣት እኮ እዩ እዚ ንባዕሉ። እወ፣ ስለዚ ኣብዚ እዩ መቸም ብዝኾነ እቲ ቃል ኪዳን ምፍራስ ካብ ብዓብዩ እቲ ዝኸፍአ እዩ። እናተናቖትካ ምንባር እውን ኣሎ። እናተናቖትካ ምንባር። ካብ ቃል ኪዳን ምፍራስ እቲ እንዳተናቖትካ ምንባር ምሓሸ። እወ፣ ንሱ ኸዓ ብፍላይ ቆልዑ እንተለዎም ከዓ እንታይ ጽልዋ ከዓ ናብቶም ቆልዑ ይሰግር። ንሱ እውን ኣሎ እንድዩ ርእሱ ዝኸኣለ። ሎንግ ተርም ጽልዋስ ኣለዎ፣ ናይ ነዊሕ ጽልዋ ኣለዎ። ኩሉ ወዮ እዩ። እንተ ደኣ ሰብኣይ ኣብ ደገ ከምዚ ንሪኦ እንተ ደኣ ፍትሕ ኮይኑ ምናልባት ሰብኣይ ግቡእ እናገበረ እዩ ዝቕጽል። ዋላ ምስኣ ቃል ኪዳን እንተ ተፈትሐ፣ እቲ ግቡእ እናማልአ እዩ ዝኸይድ። ይመጽእ ኣብ ገዛ መኪና ዘብጽሖም እንተኾይኑ ንቤት ትምህርቲ ይቕጽሎ እዩ። ቀጻሊ ርክብ ኣለዎ ምስኡ። ምናልባት ኣባና ኣይበጻሕናዮን ከይንኸውን እንተ ደኣ ሰብኣይን ሰበይትን ተፋቲሖም ሰብኣይ ደቆም ኣይርእይዎምን እዮም። ልክዕ፣ እወ። እወ፣ እዚ እውን ክእረም ዘለዎ እዩ። ምናልባት ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ብፍላይ ኣብ ደገ ዘለኹም ኣሕዋትና ነዚ ፍጻሜ እዚ ከተስተውዕሉሉን ከተድህቡሉን እሞ መኣረምታ ክግበሮን ብዝብል ኢና ኣልዒልናዮ። ንምክትታልኩም ነመስግን። ናብ ካልእ ትሕዝቶ ክንሰግር። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ብነቕርቦ ዘለና ወግዒ EMN ኢኹም ዘለኹም ትዛነዩ ክትህልዉ ተስፋ ንገብር። ሕጂ እውን ርእይቶታትኩም ክንጽበ ኢና። ብኸመይ ኣገባብ በዚ ሒዝናዮ ዘለና ዲና ክንቅጽል ወይስ እንታይ ክንእትወሉ ወይ እንታይ ከ ጉዳይ ከነልዕል ክንጽበየኩም ኢና ካብ ሎም ምሸት ጀሚርና ማለት እዩ። እሞ ሓንቲ ዋዛ ኣላትና፣ እዋናዊት ዋዛ ምስዚ ናይ ኮቪድ ዝተኣሳሰር ማለት እዩ ሃይለ። እወ፣ ዕለታ ዝሓለወት። ዕለታ ዝሓለወት እያ። ኣብ ኤርትራ ሃገር መቸም ትምህርቲ ተጀሚሩ ኣሎ ብኤርትራ ካብ ዝሓለፈ 1 ሚያዝያ ማለት እዩ። ሓንቲ ንወዳ ኣጽንዕ ኢላቶ። ሕጂ ትምህርቲ ተጀሚሩ እዩ፣ ኣጽንዕ፣ ከይትወጽእ፣ ሰዓት ክንድዚ ኢኻ ትወጽእ፣ ዕዮ ገዛኻ ሰሪሕካ፣ ኩሉ ኣጽኒዕካ፣ ሰዓት ክንድዚ ትወጽእ፣ ሕጂ ናይ መጽናዕቲ እዩ፣ ዝወደይ ኢላቶ ከይዳ። ቆልዓ ግን እግሪ እግራ ኣበይ ከይበጽሐት እግሪ እግራ ስዒቡ ወጺኡ ሪኣቶ። እንታይ ኢላ መስለካ? ኣንታ ቆልዓ ኢላቶ። እዋይ እንታይ እዩ ዝገብረካ? ኣንታ ንስኻሲ ማስከይ ከተደርብየኒ ኢኻ። ጨርቀይ ከተደርብየኒ ኢኻ ዝነበረ። እወ፣ ጨርቀይ ክትደርብየኒ። ማስከይ ከተደርብየኒ ኢኻ። ምስ እዋኑ ስለ ትኸይድ እዩ። ኦኬ፣ እሞ ናብ ካልእ ክንቀጽል። ጽቡቕ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ስእሊ ከነርእየኩም ኢና። መን ምዃኑ ገምቱ ወይ ፍለጡ መን ምዃኑ። ስእሊ እዚ ዝስዕብ እዩ። እስክልካ ንዓይ ከኣ ተረኣኻኒሲ። ወስኻ ቀንዲ፣ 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 ቀንዲ። እዚ ትርእይዎ ዘለኹም መን እዩ? ምናልባት ምስሊ ኣሎ፣ ገጽ ክቕየር ይኽእል እዩ፣ ምስሊ ግን ኣይቅየርን እዩ። ቅድሚ ሕጂ ኣብ ዘሕለፍናያ መደብ ኣቐልቅል ኣቢልናያ ነርና። ተኸታቲልኩማ እንተለኹም ክትፈልጥዋ ኢኹም። ምናልባት ንዘይተኸታተልኩማ ግን ገምቱ እስከ። እዚ ትርእይዎ ዘለኹም መን እዩ? ንዝፈለጦ፣ ክሳብ ተደረሩ ትብሉና እታ መልሲ ይነግርን ኢና። ኣይነግርን ኢና። ንዝፈለጦ ድማ ሽሙ ብምሕባር ኣብቲ ዝቕጽል መደብና ክንገልጽ ኢና። ክንገልጽ ኢና። ካልኣይቲ ስእሊ እውን ረእይዋ። ተመሳሳሊት እያ። እዚኣ እውን ረእይዋ። መን ይመስለኩም? ምስ ነገርናኩም ከም ትስሕቁን ከም ትግረሙን ርግጸኛታት ኢና። ኣብ ዝቕጽል መደብና መልሲ ክንጽበየኩም ኢና። ኣብቲ ኮመንት ተስፍሩሉ፣ ጸሓፉልና። ሕጂ እውን ርእይቶታትኩም ክንጽበ ኢና። ናብ ናይ መወዳእታ ትሕዝቶ ንሰግር ኣሎና። ምናልባት ምዝንጋዕ ጥራይ ከይከውን ወግዒ ኢና ኢልናዮ ዘሎና ሃይለ። ወግዒ። ታሪኽና እውን ክንዝንግዕ ከም ዘይብልና እዩ። ወዲ ሰብ ብተፈጥሩ ዘንጋዕን ረሳዕን እዩ። ዝሓለፈ ንናጽነት ንምምጻእ ዝተሰግረ መስገደል ካብ ባሕሪ ብጭልፋ እንተዘይኮይኑ ኣይተቐርበን እውን ክበሃል ይከኣል እዩ። ስለዚ ታሪኽና ምእንቲ ከይንርስዕ ነቶም ዓበይቲ እትፈልጥዎ መዘኻኸሪ ክኸውን፣ ነዞም ሓደስቲ ወለዶ ኸኣ ንኣፍልጦ ክጠቅም ምእንቲ እዛ ወርሒ እዚኣ ኣብ ታሪኽና ክንድህስስ ኢና ማለት እዩ። ጽቡቕ። ወርሒ ሚያዝያ ኣብ ታሪኽና እንታይ ፍሉይ ፍጻሜ ዝተፈጸመሉ እዩ ተባሂልኩም እንተትሕተቱ እንታይ ምበልኩም? እስከ ሃይለ፣ ኩሉ ዘይስሕታ ኣላ። ኩሉ ዘይስሕታ ኩሉ ዘይስሕታ ኣላ። ኣብ ወርሒ ሚያዝያ ኣብ ታሪኽናስ እንታይ ቦታ ወይ ምዕራፍ ኣለዋ? እወ፣ ዝበዝሑ እኳ ይዝክርዋ ይኾኑ፣ ምኽንያቱ ንኹሉ ብማዕረ ኣሕቢራ ዝተፈጸመት ስለ ዝኾነት፣ ኣብ ውሽጥና ወጻእን ዝነብር ህዝብና ዝዝክራ እያ። ንሳ ኸኣ ካብ 23 ሚያዝያ ክሳብ 25 ሚያዝያ ወግዓዊ ናጻ ሃገረ ኤርትራ ናይ ምምስራት ረፈረንደም ዝተኻየደሉ 99.8 ሚእታዊት እወ ንናጽነት ዘድመጹላ ታሪኻዊት ዝኽሪ እያ። ዝኽሪ እያ። እዚኣ እታ ወሳኒት እዋን ኣብ ሚያዝያ ማለት እዩ። ህዝቢ ኤርትራ ንነዊሕ ዓመታት ዝተሳቐየሉ፣ ዝደመየሉ፣ መስዋእቲ ዝኸፈለሉ፣ ብዓቢኡ ዋጋ ዝኸፈለሉ ብእወ ንናጽነት ዝተዛዘመሉ እዩ። ዝተዛዘመሉ እዩ። እወ፣ ኣብቲ እዋን እቲ 1993 ብርግጽ። ወርሒ 4 23 ክሳብ 25። እወ። ህዝባዊ ግንባር ሓርነት ኤርትራ ምናልባት እቲ ናጽነት ምሉእ ብምሉእ ሓራ ምስ ወጸት ሃገር ናብ ናጽነት ኣይተጓየየን፣ ሕጋዊ መዕለቢ ምእንቲ ክርከበሉ ልክዕ። እዩ እዚ ውሳኔ እዚ ወሲንዎ። ቀሊል ውሳኔ ኣይኮነን። ክሳብ ሕጂ ኸኣ ደው ኢልና ንክንከይድ ዝሓገዘና እዩ። ካልእ ኣብ እዚ ወርሒ እዚ ዕለት 4፣ ዕለት 6፣ ዕለት 7፣ ዕለት 8፣ ዕለት 22 ሚያዝያ 1990 ክርሳዕ ዘይብሉ ፍጻሜ፣ ኣብ ልዕሊ ወደባዊት ከተማ ምጽዋዕ ጽዑቕ ደብዳብ ነፋሪት ብምክያድ 139 ሲቪል ህዝቢ ቀቲላ ነፋሪት። ልዕሊ 365 ኣቑሲላ። ዝበዝሑ ካብዚኣቶም ቆልዑን ኣዴታትን እዮም። ብተወሳኺ ልዕሊ 300 መንበሪ ኣባይቲ መምስ ምሉእ ትሕዝትኡ ኣዕንየን። ቀሊል ነገር ኣይኮነን። ኣብ ምጽዋዕ ኣብቲ ህዝቢ ብጻዕቂ ዝነብረሉ ዞባታት ኩትሚያ፣ ዕዳጋ ጥዋለትን ባጽዕን ኣብቲ ወደብ ማለት እዩ፣ ናይ ክላስተርን ናፓልምን ቦምባታት ኣዝኒበን። እዚ ክርሳዕ ዘይብሉ ማለት እዩ። እዚ ዞባታት እዚ ዝኾነ ዓይነት ወታደራዊ መዓስከር ይኹን ኣገዳስነት ዘይብሉ ሲቪል ህዝቢ ጥራይ ዝነብረሉ ከባቢታት ስለ ዝኾነ፣ ዕላማ ጸላኢ ኣየር ኢትዮጵያ እምበኣር ንሰላማዊ ህዝብን ንብረትን ምዕናው፣ ምቕታል፣ ምቕዛፍ ምንባሩ የነጽር ማለት እዩ። እዚ እንታይ እዩ ዮናስ? ብልክዕ እውን ከምኡ ዘብለካ፣ ከምኡ ዓይነት ትንታነ ክትህቦ ዘኽእለካ እንታይ እዩ? ወደባዊት ከተማ ባጽዕ ኣብ ለካቲት እያ 1990 ሓራ ወጺኣ። ስለዚ 1990 ሓራ ምስ ወጸት ካብ ወተሃደራዊ ጽልዋ ዳርጋ ኣርሒቓ እያ ነይራ ብድሕሪኡ። ኣብ ከባቢ ኣስመራ ተሓኒቑሉ ዝነበረ ደርጊ እዩ። ብጎረሮይ ተታሒዘ ዝበለ። እወ። ስለዚ ኣብ ባጽዕ ክድብድብ እንከሎ፣ ኮነ ኢልካ ህዝቢ ንምጥፋእ ዝተኻየደ ምንባሩ ናይ ተስፋ ቁርጸት። ናይ ተስፋ ምቁራጽ ዝነበረ ምዃኑ ከረዳእካ ይኽእል ማለት እዩ። ኣብዚ ንዛዝም ኣለና። እዛ መደብ እዚኣ ክትሃጥር ወይ ድማ ክትምዕብል ክትጽብቕ እንተኾይና ናታትኩም ተሳትፎ ኣይፈለያ። ብናታትኩም ተሳትፎ እዩ። እሞ ንሎሚ ኣንገድቲ መደባት ምሳኹም ጸናሕና። ኣነ ዮናስ ኣብርሃም ከምኡውን ጋዜጠኛ ሃይለ ደብረጽዮን ኢና። ጽቡቕ ዮናስ፣ እዞም ናብ ተኸታተልቲ ኤርትራን ሚድያ ኔትወርክ ንኽንቃላዕ ኣኽኢሎምና ዘለዉ ሰኣልቲ ምዝካሮም ከ ኣገዳሲ እዩ። ኣገዳሲ፣ ኣገዳሲ። የቐንየለይ ሃይለ። ብየማንካ ደሎ ብየማነይ ሰሎሞን ደበሳይ። ዘሎ ሰሎሞን ደበሳይ። ሰሎሞን ደበሳይ ሰኣላይን ኤዲተርን እዩ። ጽቡቕ። ከምኡውን ከሰተ ገብረስላሴ ስሙዝ። ሰኣላይን ስሙዝ። ስሙዝ። ሰኣላይን ኤዲተርን እዩ። በዚ ኣጋጣሚ ኣዚና ነመስግነኩም፣ ክብረት ይሃበልና። ርእይቶታትኩም ክንጽበ ኢና። ሰላም ኣብ ዘዘለናዮ። የቐንየልና።